سلام كما يمسيكم كبرات تخطلتي فنوير تي في لو مش استرالو زينا مسنادون فلمالنا فلماغن حبريت لنا صباح 11 مسكرم بعد قدس يوحنس يوم بزغاطامين ملا حزب ኤርትራ بفلاي دما نمؤمنان ክርስትና ርሑስ በዓል እናተመነና ፍሉይ ፈነወ ቴሌቪዥን ኤርትራ ካብ ሰዓት 9 ንግሆ ከም ዝጅምር ኣብ ሰዓታት ድሕሪ ቀትሪ ከዓ ኣብ ክርከበ ዝተኻየደ ህዝባዊ በዓል ክመሓላለፍ ምዃኑ ንሕብር سار علم مس امان الى الازهر كسب صامي مسنادون نتلكم نحن عدنا فلم ارستاتون أرسل زينات كتاتو لصنيحكم زرزراتي سعد فلما زيناتات وجه هاجرم وانا صحفي قدوس سينودوس أرثوذكس توحدو بيت كريستيان إيرترا بصو ابن لوقاس بمخنيات بعد قدوس يوحنس نمؤمنان قالوا براكي هبوم بصو ابن لوقاس اب ملختم انقوا كاب زمن يوحنس ناب زمن ماتيوس بسلام ابصحكم دحر مبال او وشتا هاجر نوصان زركبو مؤمنان كمون بحمام اب هوسبيتالاتن بيتومن تعقيبهم زلو حمومات اب لمعاتن مكلخال هاجرن زركبو ابالات حيلتات مكلخال إيرترا بحفشا دما نكلهم مؤمنان روحس بعد 8 يوم ابن لوقاس عيبوم ناتو زلنا زمن ماتيوس عمت سلام فقري رهوا فرن برختن كجبرنا بممناي نتاريخاوي امصاصات بعد زملكس سفيح مبرهي اقيبوم زيغاتات نحردهم كفاقرو سناي تكبار كفصمو نصغمات وغنات كابتا زلاتهم ككافلو رداءن طوارن نزيبولهم كحجزو نزختمات دما كيحبحبو اب ملختهم ازخاخيرهم اموداتا ابن لوقاس نايلو معمت قوعي معصي زسبر بركوت مهرت زحفسك خون سناي منيتهم غليصهم መንግስቲ ኤርትራ ካብ ጽባሕ ነጽነታት ሒዙ ብዕቱብ ካብ ዝስርሓሉ ጽላት ትምህርቲ ብሓፈሻ መደብ ምጥፋእ ማህይምነት ድማ ፍላይ ምዃኑ ይፍለጥ ኣብ ዝሓለፈ 25 ዓመታት ብመደብ ምጥፋእ ማህይምነት ልዕሊ 500,000 ዜጋታት ከንብቡን ክጽሕፉን ምኽኣሎም ድማ ውጽኢት ናይ ዝጻዕርን ወፍርን እዩ ኣብ ኣስመራ ክካየድ ዝቐንየ ዋዕላ ድማ ብቐንዱ ነዝገዝጋሲ ብድሆታትን ንምግምጋም ዝዓለመ ነይሩ ጋዜጠኛ ሃብቶም ፍረዝግን ተሳትፍቲ ዋዕላ ኣዘራሪቡ ዘዳለወ ጸብጻብ ሓይሎም በረቐ ከቕርቦ እዩ مدب متفق مهمنت وتاوي محبر الطباوي لو تزمت أجد داس وفر كم سخنة تستفت نايتي بشمونتن شعات المسكرم أبس مراس تقعده هجرو على متفق مهمنت قليصام نساتهم نيرينا بزهوا حبريتا نقحت حبرة السب أبجد داس النت تمرتي كاب جزية ناب جزية النبر رخي متسكم زلو زد ما وتقيت نايت مدبات سروع تمرت بحفشة تمرتنا عبيت دما بفلاين مسفح كايرس انحسعر كم سخنة أبريهم بمدب تمرتنا عبيت جميرة نمويا ممهرنا كم زبقات زحبرت نباري تفعبت ويزرو السعد يفكاك عنصر التوت غطات اليساب زكاة التصعري ابزقوان زي كالوت مستمهار زخ الى بقعات كم زدلبت حبيرام بتمرتنا عبيت جميرة ابزقوان زي كم ممهر بقي الله مالتي ابي وتعب نطب مغيره زقبرت لي علات كساب لهم زي رسازيات تمرتنا عبيت زجمر كل على فيها بطعمي بس يبلن مالتي هيوتي بصبق مرحله زلخو واني مالتي كابسب كي تصبخو هابون كي بلكو كي لمنكو قال مالتي بعلي بوصايتاتين دا شفنكو دقي يعبم هلاويو كم كان خاني دقي كمهر بمقعك ازي حقستي ممهار غوالنستيتي ممهار حبرة السبي زبلت ابها ماري ازوا ماكل حلافيت ممحدارن فاينانسن ويزرو كتما قلاتي دحورات حساس سباز من قليኦም ጸጣት እና ተቀንጠጡ ጓለንስቲት ድማ ኪኖ ዘቤታው ዕዮ ዝኸይድ ወሳና አበርክቶ ከም ዘለዋ ጎሊሕ ምህላው አብሪሃም ሓላፊ ጨንፈር ሚኒስትር ትምህርቲ ዞባ ሰሜናዊ ቀይ ባህሪ አቶ ረሺድ መሐመድ ዑስማን ቦጎኑ ምስ ኩሎም ብድሆታት መደባት ትምህርቲ ንምስፋሕ ኣብቱ ዞባ ብዝተገብረ ሓያል ጻዕርን ወፍርን ትምህርትና ዓበይቲ ዝወሃበለን ነቁጣታት ካብ 10 ናብ 185 ከም ዝዓብያ ገሊጾም ኣብዘን ዝሓለፈ 15 ዓመት ኣብዘን ማሕበራት ክንሰርሖም ከለና 934 ب10 نقطة زجمر أبز جزء 285 نقطة عبي زلو أبتي جزء 420 تمهارو زنبر أبز جزء 10 الشحن 920 تمهارو حزنا الله سلزي كتريون كلها زي أب كل النسان زوباتات أب كل بهرز كايد اللي نزلوا زي حدا كابتن بعلو تي معرينات نبتي بوطام صحناي بخالي خلينا خنا بو ترى معرينات مستح زي خونس أبينا درجة بسيحهم نابنت بو متوما هاي منتنا كايد صنحنا سالسة عم زودو بخمين حزوم لنا توم سالسة عم زودو نام مش تاو تمرتي رابعين حمشة كفلي أبتي متفاهم هاي مزكاة النقطات رابعين حمشة حتى كفلتات بمخفات ني تمرتون كم زعبين نجبر كاو حالفون ناي ما كلا درجة تمرتون كلا درجة نابنت انتو وصلنا بزوبانا أبنوزو بفعبت بمتفاهم هاي من الزمتو أما تركم ساتفو قرنا إذا كاب كلتش عن 10 سلسلة جمريو كساب حجي 210 حدا تمهارات شعات دقة تبعتي زبزها كابزان 9 ميتاويت 9 ميتاويت دكانستيهم مالت
እዚኦም ጥራይ ማትሪክ መስታፍ ዘይኮነስ ድሕሪ ማትሪክ እውን ነዚኦም ኣብነታውያን ከም ኣብነታን ወሲድና ኣብ ስርዓት ዓለም ከንዋፈሮም ምስ ሚኒስትሪ ትምህርቲ ምርዳእ ምስ ተፈላለዩ ትካላት መንግስቲ ምርዳእ ክሳብ ሕጂ ኣብ ንዞፍ ዓመት 66 ኣብ ትካላት ናይ መንግስቲ ዝሰርሑ ዘሎ እዚ ሕጂ ዓቢ ኣብነት ነቲ ኣከባቢ ማለት እዩ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሐመድ ዓሊ ኢብራሂም ድማ ዘይምጥርናፍ ዓድታትን ስብኽሳ ግማዊ መነባብሮን እቶም ጎሊሖም ዝረኣዩ ቡድሆታት ምዃኖም ብምጥቃስ ነዞም ቡድሆታት ንምግጣምን ንምስጋርን ዘኽእል መደባት ብምትእትታው ኣብ ምጥፋእ መሃይምነት ዓብዪ ገስጋሲ መዝገብ ከም ዘሎ ሓቢሩ መስርሕ ህንፀቱ ካብ ዝጅምር 6 ዓመታት ሓሊፉ ዘሎ ከማዊ ሆስፒታል ሃይኮታ ኣብ ሓፂር እዋን ተዛዚሙ ግቡእ ኣገልግሎት ንክህብ ካብ ዝግበር ፃዕሪ ካብኦም ዝሕተት ምምላእ ቁሩባት ምዃኖም ተቐማጦ ሓውሲ ከተማ ሃይኮታ ገሊፆም ንሳቶም ነሪና ብዝሃብዎ ሓበሬታ ዘላቶም ማእከል ጥዕናን ኩሉ ሕክምናዊ ጠለባቶም ከተማልዕ ዓቕሚ ስለ ዘይብላ ንዝለዓለ ሕክምናዊ ኣገልግሎት ናብ ባረንቱ ወይ ተሰነይ ክኸዱ ይግደዱ ከም ዘለዎ ብምጥቃስ መስርሕ ህንፀት እቲ ከማዊ ሆስፒታል ከቃላጠፍ ፀዊዖም ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተይርጋ ኣብ ዝሃቦ መብርሂ እቲ ዝህነት ዘሎ ከማዊ ሆስፒታል ምስ ተዛዘመ ንነበርቲ ንኡሳን ዞባታት ሃይኮታን ፎርቶሳዋን ኣገልግሎት ብምሃብ ኣብ ሆስፒታላት ባረንቱን ተሰነይን ዘጋጥም ዘሎ ፀቕጢ ከቃልል ልዑል ትፅቢ ስለ ዝግበረሉ ሚኒስትሪ ጥዕና ኣብ ዝለዓለ ደረጃ ይከታተሎ ከም ዘሎ ኣብሪሆም ኣብ ንኡዞባ ሓጋዝ ጥዕና ጥሪት ንምውሓዝ ዝካየድ ፃዕሪ ፅቡቅ ውፅኢት ይርከቦ ከም ዘሎ ሓላፊ ኣሃዲ ሚኒስትሪ ሕርሻ ኣብቲ ንኡዞባ ኣቶ ደሳለ ማሕራይ ገሊፆም ነሪና ብዛዕባ ሓበሬታ ኣቶ ታደሰ ኣብቲ ንኡዞባ ሕማማት ንምግታእ ን552 ናይ ፀባ ከብቲ ምርመራታት ክግበረለን ከሎ ልዕሊ 300 ኣኽላባት ድማ ፀረ ሕማም ዕቡድ ከልቢ ከም እተኸትውን እቲ ሕማም ቀጻሊ ምዃኑን ኣረድዩ ናይ ፀባ ከብቲ ጥዕንአን ተረጋጊፁ ፅሬቱ ዝተሓለወ ፀባ ንህዝቢ ክዕደል ካብ ቀንዲ ዕላማታት ዝካየድ ዘሎ ምርመራታት ምዃኑ ተቐይሱ ድማ ኣብ ውሽጢ ዘን ዝሓለፋ 8 ኣዋርሕ ንልዕሊ 11500 ጥሪት ሕክምናዊ ኣገልግሎት ከም ዝተዋህበ ሓቢሮም ለሰክፍ ሕማማት ከም ዘየለ ዝጠቐሰ ክኢላ ሕክምና እንስሳታት ኣብቲ ንኡዞባ ኣቶ ነፅረ ኣብ ኣሚና ኣብ ወገኑ ይኹን እምበር ወነንቲ ጥሪት ብቐጻሊ ክትትሎም ከሕይሉን ሕማማት ምስ ዝርእዩ ተቐላጢፎም ሓበሬታ ንዝምልከቶ ኣካል ክህቡና ዘኻኺሮም ወነንቲ ናይ ፀባ ከብቲ ኣብ ዝሃብዎ ርእቶ ሚኒስትሪ ሕርሻ ጥዕና ጥሪት ንምውሓስ ንዘካይዶ ንጥፈታት ብምዝጋን ስርሖም ብቐጥታ ምስ ህዝቢ ስለ ዝተኣሳሰር ኩነታት ጥሪቶም ብግቡእ ክከታተሉ ዘለዎም ድልውነት ኣረጋጊፆም እዚ ከምዚ ኢሎም ከሎ ሎሚ ዓመት ኣብቲ ንኡዞባ ልዕሊ 18000 ሄክታር ብኣቡዑርን ትራክተራትን ተሓሪሱን ተዘሪኡን ኣብ ፅቡቅ ደረጃ ከም ዘሎ ካብ ኣሃዱ ሚኒስትሪ ሕርሻ ኣብቲ ንኡዞባ ዝተረኽበ ሓበሬታ የመልክት ኣብ ምዕቃብ ሕሩም ሕዛእቲ ሓያል ንጥፈታት ክካየድ ኣመሓዳሪ ንኡዞባ ጊንዳ ኣቶ ዑመር ያሕያ ምስ ነበርቲ ከተማ ጊንዳ ኣብ ዘካየዶ ርክብ ፀዊዖም እቶም ኣቶ ዑመር ንኣጠቓቕማን ምሕደራን ሕሩም ሕዛእቲ ብሓፈሻ ዕቃባ ኣግራብ ድማ ብፍላይ ኣመልኪቱ መብርሂ ድሕሪ ምሃብ ኣብቲ ከባቢ ሓሊፉ ብውልቀ ሰባት ዝፍፀም ምብራስ ኣግራብ ንኽግታእ ኣግራብ ንዝበርሱ ተሪር ስጉምቲ ክውሰደሎምን ነበርቲ እጃሞም ከበርክቱን ኣተሓሳሲቦም ኣመሓደርቲ ከባብን መራሕቲ ኮማትን ኣብ መደብ ምዕቃብ ኣግራብ እቱም ቁፃርን ምክታልፍ ክገብሩ ብምዝኻር ድማ ህዝቢ ጥቕሚ ሓዛእቲ ተረድዩ ኣብ ምዕቃብ ንቕሓቱ ክዋሳእ ተላብዮም ተሳተፍቲ ብወገኖም ሕሩም ሕዛእቲ ብቐንዱ ንረብሖም ምዃኑ ብምግንዛብ ንዝበለፀ ውፅኢት ተሳትፎም ከም ዘዕዝዙ ብምርጋፅ ኣማራፂ ካብ ዕንፀይቲ ዝርከብ ፀዓት ክናድሎም ኣዘኻኺሮም سلام زي خبركم تعزبتي نلوم قدام 10 مسكرم استدالو علتاو زينا سبورت انهم عب كتما كرنز كايد زلو سبورتاو نتفتات አባላት ኃይልታት ምክልኻል ኤርትራ بسفي ውድድራትን ማራኺ ስፖርታዊ መንፈስን ይቅጽላሎም ኣብዚ ዝሓለፈ መዓልታት ስፖርታዊ ውድድራት ኃይልታት ምክልኻል ኤርትራ ብውድድራት ኩዕሶ እግርን መርበብን ይቀጽሎም ኣብ ውድድራት ኩዕሶ እግሪ ፈለማን ሜዳ ዝወረዳ ጋንታት ኩዕሶ እግሪ ደቂ ኣንስትዮ ሓሬናን ቤኒፈርኔን ኣብ ናይ ቅድሚ ዕረፍቲ ፀወታ ሓሬና ብገፊሕ ዓብላልነት 4-0 መሪሓን ዕረፍቲ ወፅኦም ድሕሪ ዕረፍቲ ፀወታ ሙሉእ ብምሉእ ካብ ፍጹም ዕብለላ ጋንታ ሓሬና ኣይተኣልየን ክልተ ሸቶታት ብምውሳኻ ድማ ትግጥም 6-0 ተዛዚሞም سعيبن غانتات سنطق نسرن ينتراخيبن ازي صوتا بهدو زناب تسني تمازان بقعه ازي ترايل نيروم زحشه كعسو እና ተቀባበላ ናብልዳት ጋንታ ንስር ዝበጽሐ ዝነበራ ጋንታ ሰንጣ ድማ ድሕሪ ዕረፍቲ ብመንገዲ ሩት ፍቃዱ ብዝረኸባ ሸቶ ሓደ ባሩ ተዓዊተን ቅድሚ ቀትሪ ኣብ ዝተኻየደ ግጥማት ኩዕሶ መርበብ ድማ ደቂ ኣንስትዮ ጋንታ ዓንበርበ ብዓብላል ፀወታ ክልተ ባሩ ኣብ ልዕሊ ንስር ክትዓወትን ከላ ጋንታ ብድሆ ድማ ንሰንጠቅ ክልተ ባሩ ተዓዊታትላ ብዙሕ ተጽቢት ዝተገብረሉ ፀወታ ደቂ ተባዕትዮ ጋንታት ዓንበርበን ብድሆን ተኻይዱ ነይሩ ኣብ ፀወታ ዝኽልተን ጋንታት ብሉጽ ብቕዓት እኳ እንተን ጸባርቃ ተጠመተ ጸወታ ዝወነነት ጋንታ ዓንበርበብ ግን 3 ባሩ ተዓዊታ
ኤርትራዊ ተቀዳማይ መርሃዊ ቅዱስ ዝሳተፎ ዘሎ ሓደ ካብ ዛዕበዩ ናይ ቅድድም ብሽክለታ ውድድራት ዝኾነ ቮልታ ስፓኛ ብናይ መበል 17 መድረክ ውድድር ቀፂሉ ነይሩ ትማሊ ተቀዳድምቲ ካብ ጻብያ ናብ ካልፕ ዝተሰርግሐ ናይ 37 ኪሎ ሜትር ናይ ግዜ ማለት ክሮኖሜትር ውድድር እዮም አካይዶም እዛ መድረክ እዚኣ ዳርጋ ሙሉ ብሙሉ ኣብ ጎላጉል ዝተካየደት ብምንባራት ኪንታና ከም ዝሰዓር ዳርጋ ርጉፅ ነይሩ እንተኾነ ነቲ ፍሩም ዘንፀፈሉ ናይ ልዕሊ 3 ደቂቕ ፍልል ንምዕቃብ ሓያል ቃልሲ ይካይዶም ኣብቲ ዝተካየደ ውድድር ከም ዝተገመቶ እንግሊዛዊ ክሪስ ፍሮም ነቲ ናይ 37 ኪሎ ሜትር ውድድር ብ46 ደቂቕን 33 ካልኢትን ብምዛም ቀዳማይ ኮይኑ ተዓዊቶም ካላይ ጆናታን ካስትሬቬጆ ናይ ሙቪ ስታር ካብ ፍሩም 44 ካልኢት ብምድሓር ሳልሳይ ድማ ቶቢያስ ሉድቪንግስቶን ናይ ክለብ ጂያንት አልፓሲን 1 ደቂቕን 24 ካልኢትን ብምድሓር ብግዜ መራሒ ናይ ውድድራት ዘሎ ኮሎምቢያዊ ናሮ ኪንታና ድማ ካብ ፍሩም 2 ደቂቕን 16 ካልኢትን ብምድሓር መበል 11 ደረጃ ክሕዝን ከሎም ኤርትራዊ ተቀዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ድማ 6 ደቂቕን 24 ካልኢትን ድሒር መበል 91 ደረጃ ተሰሪዖም ክሳብ ሕጂ ብመሰረት ተኻይዱ ዘሎ ውድድራት ናሮ ኪንታና መርሐ እኳ እንተሎ እቲ ዝነበረ ናይ ልዕሊ 3 ደቂቕ ናይ ግዜ ፍልሊ ንስ ክሪስ ፎርም ኣብዛ መድረክ እዚኣ ብሰንኪ ዝኸሰሮ ግዜ ናብ 1 ደቂቕን 21 ካልኢትን ወሪዶም ካብ ፍሩም 3 ደቂቕን 43 ካልኢትን ዝድሓረ አልቤርቶ ኮንታዶር ድማ ናብ ሳልሳይ ተርታ ደይብሎም ኣብ ናይ ነጥቢ ውድድራት ዝመፀ ለውጢ የለን ሕጂውን አሌሳንድሮ ቫልቨርደን ናሮ ኪንታናን ብ93 ከምኡውን 91 ነጥቢ መራሕቲ ኣለዉ ኣብ ናይ ዓወት ውድድራት ኬንያልሶንደ ናይ ኤፍዲጄ ገና መራሒ ዘሎ ተቀዳዳማ እዩ ብደረጃ ክለባት ድማ ቢኤምሲ ሙቪ ስታርን ካኖን ዳይልን እተን ቀዳሞት 3